ደንጉየካ ዶ? ደሓን፣ ደሓን፣ ናትካ ናይ ቀጻሊ ናይ ምድንጓይ ባህሪ መፍትሒ ረኺበሉ ኣለኹ። እዚኣ ኸኣ ጽብቕቲ። እንታይ ንሳ? ድሕሪ ሕጂ ካብ ሎሚ ዝጅምር ደንጉዩ ዝመጸ ነቲ ዝወረደ ሕሳብ ባዕሉ ይረግጾ። ላ፣ እሞ ካብ ዝመጽእ እምበር ከመይ ኢልካ ካብ ሕጂ ትጅምሮ? እሞ ደሓን ሕራይ፣ ነተን ንዓኻ ክጽበ ዘሕለፍክወን ደቓይቕ ናይ ህይወተይ ክትመልሰለይ ትኽእል ተኾንካ ሕራይ። ኣታ ዝጠፍአ ግዜ ደኣ ከመይ ገይረ ክመልሶ? ርኢኻ፣ ግዜ ቀደም ወርቂ ይበሃል ጸኒሑ። ሕጂ ድማ ጥቕሙ ምስ ተፈልጠ ኸኣ ኣልማዝ ተባሂሉ። እንታይ? እሞ 5 ግራም ኣልማዝ ክሓሰኒ ጥራይ ከይትብል። እታ ኣልማዝ ግዳ ብገንዘብ ዝግዛእ። ስማዕ እንዶ፣ ግዜ ዕድመ ኣብ ዝበሃለሉ እዋን ከምዚ ምግባርካ ብቐሊል መቕጻዕቲ ተበይንልካ ዘሎ። ጥራይ ስቕ ኢልካ ርገጾ። ዋ፣ መይለ ክረግጾ ንሱ እዩ ክረግጸኒ እምበር። ሃይ፣ ዋይ፣ እሞ ብኸመይ ኢኻ ቢራ ኣዚዝካ? ወረ ምግቢ ክእዝዝ እየ። ዋ! ምግቢ ክትእዝዝ? ስማዕ እስከ፣ ብድሕሪ ምምጻይ ደኣ ከመይ ኢለ እሞ እዛ እስኻ ዝኣዘዝካዮ ኣነ በይነይ ክሕመሎ? ደሓር ከኣ ናብ መርዓ እንዳኸድናሲ እንታይ ኮይንና ኢልና ኢና ምግቢ ንእዝዝ? ደሓን በል፣ ደሓን፣ ደሓን። ሕጂ ሰለስተ ጥርሙስ ዝተላዕላ ኣለዋ። እዚኣ ራብዓይቲ ናይ ኣርባዕተ ዕዳ ኣለካ። እወይ፣ መጻኢ። እታ ግብርኻ እኮ ኣንጭዋ ኣይትበትካን እኮ እያ። ሓቅኻ፣ ንስኻ ደኣ ትበትኮ ተትኸውን ቀደም ዘይትበትኮ። ኣንጭዋ ድያ ኣነ ዝበትኮ? ኖ፣ ኖ፣ ምጽላይ እባ። ስማዕ፣ ድሕሪ ሕጂ ኣብ ቆጸራ ዝደንጎየ ነቲ ሕሳብ ባዕሉ እዩ ዝረግጾ። እዋ፣ እሞ ቅድሚ ቆጸርኡ ዝመጸ ሰብከ? ንሱ ኸኣ ዝገደደ መቕጻዕቲ። ስማዕ እንዶ፣ ነቲ ኣብ ግዜኡ ዝመጸ ሰብ፣ ማለት ኦን ታይም ዝመጸ ሰብ፣ ናይ መኸዲኡን መምጽኡን ናይ ታክሲ ይኸፍለሉ። ኣንታ ብልብኻ ዲኻ? ኢን ታይም ዝበሃል እኮ ኣሎ። እታ ባዕልኻ ትፈልጥ። ዋ፣ ስማዕ እንዶ፣ ንግዜኻ ኣብ ቁም ነገር ከይተሕልፎስ፣ ነዘን ዘይጠቕማ ሕሳብ ከይትኸፍል ክትብል ዝገደደ ንዕድሜኻ ከም ምስራቕ እዩ ዝቑጸር። እወ፣ ሰብ እኮ ሰብ፣ ሰብ ሪኢኻ ኣለኻ፣ ኣብ ቆጸሩ ፕረቺዝ እዩ ክኸውን ዘለዎ እምበሪ፣ ቅድምን ድሕሪትን ምምጻእ ክልቲኡ እዩ ዝሕተት። ኣዋይ፣ እዋይ፣ ሎምስ ብዘይተሓዝ ኢኻ ሒዝካኒ። በቃ። እዋይ። እወ፣ እወ፣ በል፣ በዚአን ካብ ተሰማማዕና፣ ሕጂ መደንጎያኻ ምኽንያት ንገረና። ተስፎም፣ እንታይ ደኣ ሰላም ዘይበልካና? ኣብ ከቢድ ስራሕ ስለ ዘለኹም ከይዕንቅፈኩም ኢለ እየ። ዶ? ኣቱም ጀምዓ፣ ኣብቲ ፓርኪንግ ደኣ ገለ ጉድ እንድየ ሰሚዐልኩም መጺአ። እንታይ ጉዱ? በጃኻ ኢልካ ንጎ ምድሪ ሕማቕ ከይተስምዓና። ኣቲ ለለ፣ እቲ ጉድሲ ሕማቕ ድዩ ጽቡቕ እንታይ ምዃኑ ንገረና ግዳ ዘይትብልዮ። كلامك صح يا ستي፣ እቲ ጉድሲ እንታይ ምዃኑ ንገረና። በዚ ርሑቕ ገጠር እዩ፣ ዓዲ ጎኖቕ ዝበሃል ዓዲ። ሓደ ማሕስእ ውልድ ምስ በለስ ተዛሪቡ ኢሎሞ። እንታይ? ውልድ ምስ በለስ ሜ ኢሉ ክትብል ዲኻ? ዋይ ለለኻ፣ ምስ ተወልደ ሜ ኢሉ ምባል ደኣ እንታይ ዜና ኮይኑ? ኩላቶም መሓስእ ምስ ተወልዱ ከምኡ ይብሉ። ኣቲ ስቕ ኢልክን ዶ ሜ ኣይትበላ፣ ባይ ኣይትዛረባ። እዚ ማሕስእ ኢሎምኽን ክሪኦ ደድመጸ ሰብ። እስኻ እኮ ንወዲ ክስቶ ቅድሚ ሕጂ ቅድሚ 10 ዓመት ቀቲልካዮ ኢኻ። እስኺ እኮ ካብ ዳያ ክስቶ ቅድሚ ሕጂ ሰሪቕኪ ትፈልጢ ኢኺ። እስኻ እኮ ንክስቶ ከምዚ ክትገብሮ ትሓስብ ኣለኻ እንዳበለ ንኹላ ጉዳ የውጻሉ ኢሎም። እዋይ ውርደት፣ እዋይ ፍሽለት። እሞ ተቓላሊዓ ዘላ በለኒ። ኣንታ እዚ ደኣ እሞ መስመራ እንዲ ክመጽእ ነይርዎ። እንታይ ክገብር? ኣብ ማእከል ክልተ ደያኑ ኮፍ ተብሎ ደየለኻ። ሽዑ ነንዝመጸ በዓል ጉዳይ ይግባይ ዘይብላ ውሳኔ ኣይነግራ። ኣይ፣ ኣንታ ዘይትገድፉና። በቃ ነንዝተዘርበሲ ብዘይ መዓስ፣ ኣበይ፣ ከመይ ኢሉ ከይበልኩምሲ እምን። ዋ፣ እዚ ንወዲ ከምዚ እኳ እዩ ሽግር ዘምጽእ ዘሎ። በጃኻትኩም ኢለኩም፣ እዚ ውጹእ ሓሶትን ቤላ ቤለውን። ኣታ ስቕ ኢልኩም እንዶ ኣይትዛረቡ። እዚ እኮ ካብ ፈጺሞም ክሕስዉ ዘይክእሉ ዓበይቲ ሰባት ኢና ኣምጺእናዮም፣ ምሽ ንብለኩም ኣለና። ዋ፣ ኣታ ስንቱ ናይ ብሓቅኻ ዲኻ? ናይ ብሓቀይ እወ። ኣብቲ ፓርኪን እንዲ ክልተ ሰብኡትን ሓንቲ ሰበይትን እንድዮም ዝዛረቡ ነይሮም። ኣነ ኸኣ ከምዛ ስራሕ ደለኒ ጽግዕ ኢለ ተሸኒገ ጽን ኢለ ሰሚዐዮም። ያ ሓጣፊቱ በዚ ጭልፋ ጌርካ ፍቃና። ያ ፋስ ዋሕድ። ጽናሕ ዑስማን፣ ሰተ እንታይ ዘፍርሕ ነገር ኢኻ ትነግረና ዘለኻ? ናይ ብሓቂ ድዩ? ኣትወ፣ ደይ ምዝራብ ኢኹም ከሊእኩምና እምበር ክገርመኩም፣ ወረ ዝገደደ ተኣምራት እዩ ዝገብር ዘሎ ኢሎምኹም። ሰተ፣ ኣብኡ ዝነበርካ ኣይትመስልን። ኢሂ ባዕልኻ ዲኻ ሓሪስካዮ? ወሪድኒ፣ ኣበይ ክነብር ደኣ ኢሎምና ንነግረኩም ኣለና። እዋይ፣ እዛ ክብሉ ሰሚዕና ዶ ኢሎምና ዶ ትብል ቤላ ቤለው እንድያ ሳዕሪራ ዘላ። ኣታ ሓንጣል፣ ኣብዚ ኣዋጺእናሲ በሊዕና ዘይንኸይድ። እንታይ? ተዓዲምና እንዳኸድናስ ኣዋጺእና ክንበልዕ እንታይ ክገብሩ ድዮም ዓዲሞምና? ኣንታ ሓንጣል፣ ባህሊ እኮ በቃቕ ስለ ዝኾነ እዮም ጭብ ኢሎሞ። ሕጂ ስዋ ኢሉ እኮ ርኢኻ ካብ ከብቲ ሓተላ ይቕርበልና። እንጀራ እሞ ንዕኡ ጣፍ በሊዑ ዘይፈልጥ እሞ ሕጂ ቅርበልካ ኢልካ ኣይትሓስብ። መሸላ ይቕርበልና። እንታይ? መሸላ? ኣንታ ንሱ ከማን ዝነቐዘ። ዋዕ፣ እንኳዕ ትማሊ ኣብቲ ዕዳጋ፣ ካብቲ ዕዳጋ ከብቲ ብኾብካብ ዝወስደን ዝነበረ ጥሪት እንተትርእየን። ምገረመካ፣ ምገረመካ። ስብሓት ናይ ባርካ ከብቲ ዶ ገዚኡ ይኸይድ ነይሩ? ክላ ስቆጥ። ሓደን ክልተን ኢልካ መሰንገለን ዝቑጸር። ዋ። ስቕ ኢለን ዕባራታትን ደልዓሳትን እምበር እዩ። ኣንታ ብልብኻ ዲኻ ትዛረብ ዘለኻ? ዋይ! ኣነ ደኣ ስማዕ እንዶ፣ እዛ ብዕራይ ቁልቁል ትብል ጸርፊ ደኣ ፈጺማ ዘይትርድኣኒ ነይራ። ትማል በሪሃትለይ። እዛ ሕጂ ትፈልጣ ነይርካ? ይፈልጣ። ንሓደ ርኢኻ ኣለኻ ብዕብራን ምንካድ ስኢኑ ሰንከልከል ዝብል ሰብ እንድያ ትወሃብ። ኣንታ እዚኣተን እንተትርእየን ኮኒ፣ ዋ፣ ቆርበት ዶ ይኸይድ እዩ እኮ ኣኸምበል። ብጀካ ቆርበትን ዓጽምን ስጋ ዝበሃል እኮ እያ ከምዚኣ ዘይብለን። ዋዕ! ሃባ ኢልካ ብለካ ኣለኹ። ወረ ጌጋ ክልኣለይ እምበሪ፣ ዓበቕ ዘለወን እየን ከማን ዝመስላ። ኣንታ እታ ካብ ክፉእ መሊስካ ትውስኸኒ ዘለኻ። ኣንታ እዚአን እኮ ርኢኻ ኣለኻ። ናይ መርዓ ስለ ዝኾና እየን ኣብ ገዛ ዝሕረዳ እምበሪ፣ ኣብቲ እንዳ መቻላያ ተዝኾና፣ እቲ ሓኪም ሓሪድኩም ከይጠባሕኩም ሓዊ ቃጽልዎ ምበለ። ኣንታ ሕጂ እባ ዘረባ ኣምጺኻ። እዘን ኣብ ዝኾነ በዓላትን ውራያትን በብግዙ ዶ ብገለ ዝሕረዳ ኣብ ገዛውቲ፣ ንሳተን ኮነ ከኣ ልክዕ ኣብታ ሕክምና ትርከባ ማቻሎ፣ ኣብኣ እኮ እየን ተሓሪደን ክመጻ ዝግባእ። ሓቅኻ እወ። ወዲ ሰብ ዓዲምካ ዶ ብገንዘቡ ሕማም ከም ዝገዝእ ትገብሮ ኢኻ? እዋይ፣ ከምዛ መርዓ እዚኣ ኣበይ ነይራ ትዝክር? እስኪ። እንዳ ምሕጹንቲ ወዲ በረምበራስ ካብ እንዳ ባሻይ ተላ። እቲ ቅድሚ ዓሚ ጓሉ ዘመርዓወ ወዲ ሓወቦኻ ዝብጽሓካ ዝወለዶ። ዋይ፣ ኣሁን ከመይ ጌርካ ደኣ ትርስዖ ዶ? እንታይ ትብል ደኣ? ከመይ ጌርካ ረሲዕካ? ኣብኡ ጽባሕ መርዓ ዶ ናይ ወለደኛ ኢሉ ምስ ዓደመና፣ ዓጽሚ ክትቁርጥም ኢልካ ከመይ ዲኻ ኮንካ? እስኪ ዘክረኒ። ዋ፣ ከመይ ጌርካ ደኣ እሱ ረሲዕካ? እቲ ዓጽሚ ስጋ ዘለዎ መሲልካ ከምዚ ጌርካ ርኢኻ ምጥጥ ምስ ኣበልካዮ ከምዚ ናይ ገመድ ጉተታ ምርኢት ርኢኻ ኣለኻ። ምዃኑ ዝኣበየካ ከምዚ ጌርካ ምጥጥ ኣቢልካ ኣነ ብጥቓኻ ጸኒሐ ከምዛ ገይረ ሳላ ዝረገጽኩኻ ከምዛ ታኮ እምበር፣ ከምዛ ታኮ እምበር፣ እባ ከለኻ ተወርዊርካ እንዲኻ ብቲፋ ኣቲኻዮም ነይርካ። ሓቅኻ፣ ሓቅኻ። እንታይ እሞ ክገብር? ፈታዊ ዓጽሚ ገይሩ እንዲ ፈጢሩኒ። ከምዚ ህርፋን ጸባ ዘለዎስ ጓጉ ድማ ይወድእ ዝበሃል እንዲ ኣለካ። ኣንታ ወዲ ተወርዊሩ ናብቲ ቅድሚት እንዲ ከይደልካ ሪኢ ከለኻ። ነቲ ቅድመይ ዝነበረ ኣፍሮ ወዲ ጨጉሩ ኩሉ ፈንቂቀ። ሓደ ግዜ ናይ ጓል ሓፍትኻ መርዓ። ልክዕ ነቲ ዓጽሚ ርኢኻ፣ ኣብቲ ዓጽሚ ዝነበረ ጅማት ከምዚ ናይ ላስቲክ ማንቲ። እወ። ከምዚ ጌርካ ምጥጥ ኣቢልካ ተወርዊርካ ነቲ ኣብ ቅድሜኻ ዝነበረ በራሕ ዘማኻ። ከምዚ ጌርካ ተወርዊርካ፣ ኣቢልካ ደሪቕካ ኣለኻ፣ ኣብ ርእሱ ትፍታፍ ኣይመላእካዮ። ስምዑ እባ። ስምዕ። ኣዝማድኩም ድሕሪ ከምኡ ገይሮም፣ ንምንታይ ኢኹም ንባህልቢ ጭብ ዶ፣ ቁማል ዶ፣ ጠማዕ ዶ እንዳበልኩም ትሓምይዎ ዘለኹም? ኦይ፣ ከዓ ጀመረ። ካብ ሰባት ብዙሕ ስለ ንጽበ፣ ንነብስና ባዕልና ኢና ንሕዝና። ስለምንታይ ግን ትሓምዩ? ናይ ሰባት ብሉጽ ውጽኢት እኮ ነቲ ናታትኩም ስለ ዘየትሕቶ፣ በጃኻትኩም ኢለኩም ኣይትሓስዱ። ኣንታ ተስፎም፣ ንደኣል እኮ ኢና ዘለና፣ ንጫረቕ። ጭራቓት። ንኣሽቱ ሓሶታት እኮ ዓበይቲ እምነታት እዮም ዝሰብሩ። እዚኣስ ሓቅኻ። ሓቅኻ እሞ እንታይ ይዓብስ? ኣብዚ ኮፍ ኢልኩም ነቲ ምንም ጥቕሚ ዘይብሉ ሕሜት ከተኹምስዑ ምውዓልሲ እንታይ እዩ ፋይድኡ? ኣታ ሰብ እንታይ ኢና ጌርናካ ከም ጽላሎት ደድሕሬና እናኸድካ ሞኽ ተብለና? ሓቅኻ፣ ንኹሉ ገንዘብ ዘይተኸፍለሉ ዋጋ ስለ ዘይወሃቦ እዩ እምበር፣ እዚ እኮ ንለባም ሰብ ዓቢ ሓገዝ እዩ። ስለዚ ጣዕሳ ካብ ዘይተጠቀምኩምሎም ግዜያት ስለ ዝመጽእ፣ ንግዜኹም ብግቡእ ኣመሓድርዎ፣ ብግቡእ ተጠቀሙሉ እየ ዝብል ዘለኹ ኣነ። ተሰወለ ቅድም ናይ ነብስኻ ሕሰብ። ዋዕ! እወ፣ ሕማቕ እናሰማዕኹን ሕማቓት እናረኣኹን ስቕ ክብል ስለ ዘይክእል፣ ደሓን ምኻድ ሕሸኒ። ገድፈኩም እወ። ግን ሓደ ነገር ክነግረኩም። እቶም ብሉጽ ኣእምሮ ዘለዎም ብዛዕባ ሓሳባት፣ እቶም ማእከላይ ኣእምሮ ዘለዎም ድማ ብዛዕባ ፍጻሜታት፣ እቶም ከምዚ ከማኹም ድኹም ኣእምሮ ዘለዎም ድማ ብዛዕባ ሰባት እዮም ዝውዕሉ እሞ፣ መደብ ኣእምሮኹም ኣበይ ከም ዘሎ ባዕልኹም ፍለጡ። ወደሓንኩም። መዓ ሰላማ። ንግፍ፣ ንግፍ ኣቢልካ ዘረባስ። ተመስገን፣ ተመስገን። ወይ ናይ ሎማዓንትስ ንበይኑ እዩ፣ ንበይኑ፣ ንበይኑ። ስማዕ እስከ፣ ብናጽነት ክንናፈስ ኣይንኽእልን? ዋ፣ እንታይ ክትገብራ ኣብዚ ኮፍ ኢልክን? ዋ፣ ናጽነትና ዘይተኽበርና እንታይ ጌርናክን ኢና? ዋ፣ ኣውሪድለይ ዶ ደሃብ? ኣብዚ ኮፍ ኢለ ዶ ነይረ? ዋ፣ እንታይ? ሕጂ ሰሚዕክን ኣብዚ ኮፍ ኢልክን? ምስ ደንጎኺ ደሃይ ክገብር ኢለ መጽየ። እዚ ኸኣ ትእዛዝ ናይ ኣስራሓየይ እዩ። ክንደይ ድዮም ኣብ ጥራይ ከብዶም ፍርቂ ዘንቢል በለስ በሊዖም መጺኦም ምስ ተፈርፍዑ ዘልሐጥ ኢሎም ይወድቁ እሞ ኣምቡላንስ ጸጸዊዐ ኖስቢዳለ ድወስዶም? ክንደይ ድዮም? እሞ ኣነ ሜርሲ ዝኣክልሲ በለስ ክበልዓልክን? ኣቲ በለስ እኮ እንተብዚሕካን ኣብ ጥራይ ከብድኻን ይፎእ እምበሪ፣ ዝተጻረየ ቫይታሚን ዘለዎ ፍሩታ እኮ እዩ። እዚ ግን መጢንካ ምስ ትበልዖ እዩ። ደሓን፣ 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 ደሓን። እዚ ንዓኽን ይጥቀምክን። ንሕና ግን ብዝተፈላለየ ፍሩታታት፣ ተረዲእክን ኣሎ? ሜለ፣ ኩኽ፣ ኣራንሺ፣ ባናና፣ ኣናናስ ጌርና ኣይንስእኖን ኢና። ጽቡቕ። ኣቦ ክልቸንሰ ዝበሃሉ ጽሩይ ከምዚ ኸማይ መኽበር ስርሖም ነይሮም። ኣሕምልቲ ንመገብ ይብሉ ነይሮም። ንሕና ሓምሊ በሊዕና ኢና፣ ንዓኻትኩም እንታይ ኢልና ክንጸርፈክን? ኣዲ ሓምሊ! ኣነስ ሓምሊ ክበልዓልክን? ኣቲ ምህርቲ ደይኮንክን። ሓምሊ እዚ ናይ ጥዕና መሰረት፣ እዚ ዕድመ ዘንውሕ፣ እዚ ካብ ስብሕን ምኽራሽን ዘድሕን ዝተጻረየ መኣዛ ዘለዎ መግብስ ንስኺ ከተነኣእስዮ እቲ? ኣደይ ደሃበይ፣ ኣነ ንዓኽን ከዋጥረክን ኢለ እየ እምበር፣ እዚ ትብልኦ ዘለኽን ጠፊእኒ ከይመስለክን። ኣራይ፣ እዚ ፈሊጠ ኸማንሲ ቬጀተራን ክኸውን እየ መዲበ ዘለኹ። እንታይ? እንታይ ማለት እዩ? እንታይ እዩ? ስም ናይ ቦታ ድዩ? ቬጀተራን ማለትሲ ካብ ስጋ ተፋቲሕካ ምስ ኣሕምልትን ምስ ፍረታትን ቃል ኪዳን ኣሲርካ ጥዕናኻ ምውሓስ ማለት እዩ። ጽቡቕ። እሞ ናባና ናብ ድኻታት ዶ መጺእኹም? ከይፈተና፣ ኣደዳ ሕማም ምስ ኮንካ ደኣ ክትነብር ኢልካ ትቕበሎ። በሊ ሜርሴ፣ ትዕቢትሲ ንውድቀት ትቕድማ ከም ዝበሃል፣ ንስኺ ድማ ገንዘብኪ ዕድመኺ ከሕጽረልኪ ስለ ዝኽእል፣ እንተኽኢልኪ፣ እንተኽኢልኪ ገንዘብኪ ጽድቅን ሰላምን ግዝእሉ። ንስኽን ደኣ ካብቶም ጽቡቕ ኣእምሮ ዝተዓደልክን እንዲኽን። ናይ ገንዘብ እምበር ናይ ኣእምሮ ድኽነት ዘይብልክን? የብለይ። ካብቲ ናተይ ገንዘብሲ ናትክን ኣእምሮ ኣቕኒእኒ ኣደይ ደሃበይ። የቐንየለይ። የቐንየለይ ኣደይ ደሃበይ መዓረይ። ኣታ ሰተ፣ ናይቲ ማሕሰስ ኣሻቒሉኒ እኮ። መጨረሽትኡስ እንታይ ኮነ? ሕደገኒ ዓለይክ ኣለኻ። እዚ እኮ ከላም ፋርቕ ናይ በለካ ለኽዓካ ዝመግቦም ሰባት ከላም እዩ። ኣታ ስምዑና እንዶ፣ ብድሕሪኡ ነቲ ማሕስእ ናብቲ ኣብቲ ዓዲ ዘሎ ናይ እንስሳታት ሕክምና ምስ ወሰድዎ፣ እቶም ሓካይም ከኣ፣ "ደሓን ኣይትሻቐሉ፣ ኣብ 1000 ዓመት ሓደ ማሕስእ ይውለድ" ኢሎም ኣጸናኒዖም። ከማዕትም ክዝብ እዩ፣ ሓሶት እዩ። እዝስ ሓሶት እዩ ንብለኩም ኣለና። ዑስማን፣ ዓበይቲ ሰባት እዮም ከምኡ ኢሎምኒ እናበለካ? ጽንሑ እንዶ፣ ኣብቲ ሕክምና ምስ ኣብጽሕዎኸ? ኣጋጣሚ እቶም ሓካይም ናይ ዋንጫ ዓለም ናይ ኣርጀንቲናን ናይ ኢንግላንድን ጸወታ ይርእዩ ነይሮምሲ፣ ወዮ ማሕስእ ኣጥፍዋ እስከ ኣጥፍዋ፣ ኣርጀንቲና ክትስዕር እያ ይብሎም። እሞ እንታይ ናይ ብሓቂ ኮይኑ? ልክዕ ከምታ ድበላ፣ ድወ ብኡነ ክትውዳእ ኢልዋ፣ ኣርጀንቲና ድወ ብኡነ ስዒሮም። እሞ እንተኾይኑ ኣጥፍዋ ኢልዎም። ኣጋጣሚ እቲ ማሕስእሲ ቲፎዞ ናይ ኢንግላንድ ኮይኑ ጸኒሑ ኢሎምኹም። ኣታ እንታይ ተኣምራት እዩ? እሞ እቲ ማሕስእሲ ናይታ ሃገር ዘርኢ ኣለዎ ማለት እዩ። ኣቱም ሰባት፣ እዚ ኣብ ኤርትራ ተወሊዱ ዶ ኣይኮነን ዝበሃል ዘሎ? እሞ፣ ናይ ሙሉእ ዓለም ዘርኢ እኮ ካብ ሓደ እዩ። ዋ። ጽንሑ እንዶ፣ እታ ሃገር ነዚ ምስ ሰምዐት፣ ነዚ ማሕስእ እዚ ዜግነት ክህቦ ኣለኒ ኢላ ኣዊጃ ኢሎምኹም። ካብ ሙሉእ ዓለም ከ ነዚ ማሕስእ እዚ ክርእዩ ናብ ዓዲ ጎኖቕ ክመጹ ኩሎም ፍቓድ ሓትሎም ኢሎም። እንታይ ደልዮሞ? ኣታ ዓሻ፣ ዋ፣ ኣብ ሙሉእ ዓለም ጨናፍር ከፊቶም ነቲ ማሕስእ መን እያ ትስዕር ኢሎም ድሕሪ ምሕታት፣ ብስኮሜሳ ቁማር እናተጻወቱ ገንዘብ ክእክቡ ግዲ። እዚኣ ደኣ ገንዘብ ከም ምህብታም ማለት እንዳ። ወረ ፊፋ ከ ክገርመኩም፣ ነዚ ማሕስእ ክትገዝኦ ፍሉይ ተገዳስነት እያ ተርኢ ደላ ኢሎምና። እይ፣ ንሳ ከ ደኣ ስለምንታይ? እዋ፣ እዚ ኣብ ኣዋርሕ ዝውዳእ ነበረ ጸወታታት ነቲ ማሕስእ ብምሕታት ጥራይ ብዘይ ዝኾነ ይኹን ወጻኢታትን ክሳራን ድኻምን ኣብ ደቓይቕ ሎሚ ዓመት ቻምፒየንስ ሊግ ክስቶ ወሲዳታ ኣላ፣ ሎሚ ዓመት ፕሪምየር ሊግ ክስቶ ወሲዳታ ኣላ እንዳበሉ ቀልጢፎም ክካረጁ። ብኸመይ ይፈልጦ ማለት እዩ? ኢሎምኽን ናይተን ጋንታታት ኣርማ የቕርቡሉ እሞ፣ እሱ ኸኣ ናይታ ትስዕር ጋንታ ኣርማ ልክዕ ከምዚ ዲበላ ንጤል ክሰራ ምስ ደለየ፣ ከምዚ ገይሩ ከንፈሩ ምሽ ፑፍ ፑፍ ይብል እዩ፣ ልክዕ ናብኣ የመልክተሎም ኢሎም። እንታይ ዝበሎ መስሓቕ እዩ ወደይ? ሕራይ፣ ክንደይ ብክንደይ ከም ዝወጹስ ብኸመይ ይፈልጥ? እዚ እሞ ንዕኡ ክገርመካ እቲ ዝቐለለ ነገር እዩ። ናብታ ኣርማ ከይዱ ፑፍ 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 ይብል እሞ ንዐን ቆጺሮም ልክዕ ኮነ። ላ፣ ኬፍ ዘይብሉ፣ ከምኡ እሞ ኣይከውንን እዩ። ሰብ እኮ ነቲ ውጽኢት ጥራይ ዘይኮነ ነቲ ጸወታ እዩ ዝብህጎ። እዋ፣ እዋ። ጸወታ ክትርእዮ ዘብህገካ እኮ እቲ ውጽኢት ስለ ዘይትፈልጦ ኢኻ። ነቲ ውጽኢት እንድሕር እቲ ማሕስእ ኣቐዲሙ ዝነግረካ ኮይኑ ግን፣ ዋዕ፣ መቐረት የብሉን። ኣቱም ሰባት፣ እንታይ ኢና ንኸውን ዘለና? ነንዝተዘርበ ዘረባ ሓቅነቱ ከየረጋገጽና፣ ቤላ ቤለው ድዩ ኣይኮነን ከይፈለጥናሲ፣ ብዘለዎስ ንምንታይ ኢና ንቕበሎ? እሞ እንታይ ኢኺ ክትብሊ ደሊኺ? ኣብ ዓለም እኮ ዘይተገብረ እምበር ዘይተነግረ የለን። ሓቅኺ ጓለይ። ኣሕ፣ ዋይ ኣነሲ፣ እዚ ኣምላኽ እንታይ እየ ገይረዮ? ዋላ ከምዚ ማሕስእ ፈላጥ ንኹሉ ገይሩ ዶ ይፈጥረኒ? ዋ፣ እግዚኣብሄር ባውፂእካ። ሃብታማት ሰባት ድማ ካብ ሬቶ ቃሕ ኢልና ኢሎም ሓሪዶም ምበልዑኻ። ማሕስእ ዘይትገብር ሰቲ ሓወይ። ቅልጥፍ ኢልካ ተመርዖ እሞ ከምዚ ማሕስእ ተወለድካ ኣይፍለጥን እዩ። እወ፣ ከምቲ ወይ ጎቦ ኩን ወይ ምስ ጎቦ ተጸጋዕ ዝበሃል፣ ተኣምራታዊ ማሕስእ ኮንካ ክትውለድ ካብ ዘይከኣልካ፣ ኣቦ ተኣምራታዊ ማሕስእ ዲበላ ትኸውን። ኣለኻ ትርሓሲና። እሞ ካብ ክልቴኽን ደኣ ሓንቲኽን ደይትጻገመልና? ንሕና ድማ ትሓስቦ እሞ ይዝንግዓካ ንብለካ መዓረይ። ኣይ ሓቢብቲ። መርሓባ ሜርሰይ ምጭውቲ። ሜርሴታ። ከመይ ቀኒኺ? ቤት ቁርሲ ዲኺ ጸኒሕኪ ወላ ናብ ቤት ቁርሲ? ብቤት ቁርሲ ደማሲሰ፣ ኣብ መናፈሲ ከይደ ተናፊሰ፣ ብዘረባ ኣደይ ደሃብ ተሓጒሰ፣ ናባኺ ሰላም ክብል ተበጊሰ ነበርኩ። ዋይ፣ ኣቲ ሜርሴ፣ እዚኣ ደኣ ከመይ እያ እዛ ግጥሚ? ግጥሚ ዘይኮነት ናይ ኣጋጣሚ ግጥሚ እያ ትበሃል። ከመይ? ሰላም ንዓኻትክን እኹል። ኤይ፣ ተስፋይ። ሃየ። ከመይ? ከም ስሙ ተስፋ ዘስንቕ እባ ወሲኽላ። ብዘይ ቀልዓለም ክዛረብ ኣደይ ደሃብ እያ ተስፋ ኣስኒቓ ነዊሕ ከም ዝሓስብ ገይራትኒ። ዋው! በላ እንቋዕ ኩሉ ሰብ ሓደ ኣይኮነ። ከምቲ ነገስታት ከም ባሮት ብኣጋር፣ ባሮት ድማ ከም ነገስታት በፍራስ ክኸዱ ረኣኹ ዝብል ትንቢትሲ ኣንታ ኣርኪብና ኢና መስለኒ። ከመይ ማለትካ እዩ ተስፋ? ኣቐድም ኣቢለ ሓወቦኽን እቲ ፍላይ ማንታ ሓውን ኣብ ሓደ ቦታ ረኺበዮም ነይረ። ሓወቦይ ዶ ማንታ ኣለዎ እዩ? ንባባ ዲኻ? ብባዮሎጂካል ኣይበልኩኽን። በተሓሳስባ ፍላይ ማንታ ሓዉ ማለት እየ። እዚ ድዩ ጠፊእኪ? ንመስፍን እኮ እዩ። ልክዕ ኣለኺ ምሕረት። ስሙ ክጽውዖ ስለ ዘይደለኹ እኮ እየ። እሂ፣ እንታይ እዮም ኢሎምኻ? ንዓይ ደኣ እንታይ ክብሉኒ? ከም ሰብ ዶ ክቖጽሩኒ እዮም? እታ ክንዲ ባኮ ክርቢት ዘይትኸውን ኣእምሮኦም ሰባት ክትንዕቕ ጉዳም እያ። በዚኣቶም ዝነዓቕ እሞ መን እዩ? እሞ ድማ ንዓኻ? ዋ፣ ዘይከውን። እዚኣቶም ሓጺር እንተ ዘይንዕቕ መን ከም ሰብ ምቖጸሮ፣ ነዊሕ እንተ ዘይፈርሕ ከኣ መን ሰብኣይ ምሓዞ ትብል ምስላ እዮም ዘዘኻኽሩኻ። ሕጅስ ሓንጣልን መስፍንን እንተ ዘይንዕቑ መን ሰብ ምቖጸሮ? ተስፎም እንተ ዘይፈርሕከ መን ሰብኣይ ምሓዞ ክንብል ንኽእል ዶ? ይከኣል እዩ። ምኽንያቱ በቲ ክብልዎ ዝጸንሑ ሕሜታን ባጫን ዳእላን ርግጽ ርግጽ ዕምጥቕ ዕምጥቕ ኣብሎም እዩ ዝመጸካ። ግና ፈሪሐ ግዲ ኮይነስ ኣይገበርክዎን። ሓዲገዮም እየ መጺአ። ልቢ ስለ ዘዕበኻ እምበር፣ እዚኣ ናይ ቀደም ምስላ እንድያ፣ ሕጂ ኣፕዴት ተገይርናያ ኸ። ዓሻ ተዘይንዕቕ መን ሰብ ምቖጸሮ፣ ለባም ልቢ ተዘይዕቢ መን ምሓዞ ክንብላ እምበር። ልክዕ! ልክዕ ኣለኺ። ስማዕ እስከ ንስኻ፣ ሕጂ ኸታ ክትደግመን ደሊኻ ኢኻ ደድሕረይ ትመጽእ ዘለኻ። እንታይ ኢኻ ኾንካ? እንታይ ኾንካ? በቲ ናይ ኣእምሮ ሕሙም ኢልና እንዕቆ ሰብ ከም ንጽረፍን ከም ንዝለፍን ጌርካስ፣ እሞ ኸኣ ምስኡ ድኹማት ኣእምሮ ከም ንበሃል ጌርካስ፣ እንታይ ኾንካ ኢኻ ክትብለኒ? ክላስ እኮ ንዕቕ ንዕቕ ካብ ምንታይ ኢኻ ይጎድለካ? ዋ! ወ! ኣታ፣ እቲ ሕማቕ ጸርፍን ዘለፋንሲ እንታይ ኮይኑ እዩ ዘይስቆረካ? ስለ ዝለመድክዎን ኣብ ግንባረይ ስለ ዘይጥቃዕን። ዋ! እወ፣ ነዚ ሕመቕን ጽቡቕ ጌርካሉ፣ ንኹሉ ዝርስዕ ሰብስ ክንዲ ዝተገደስካሉ መጺእካ። ናይ ካልእ ኣይግድሰንን እዩ ንዓይ። ስማዕ፣ ንባህሊ ብጭብሲ፣ ምልክት ሕማቕ ዘመን ዝመስላ፣ ከም ዳሜራ ናብኤን ዝወድቃ ትብለን፣ ዝምጠጥ ጅማት እምበር ዝሕየኽ ስጋ ዘይብለን ከብቲ ካብ ዕዳጋ ሒዙ ክኸይድ ርእየዮ ዶ ኢልካኒ? እሞ ሒዙ ክኸይድ እየ ኢለካ እምበሪ፣ ገዝኡ እትይወን ወይ ሓሪድወን ዶ ኢለካ? እውይ ምትዕጽጻፍ! ኣታ ካብ ዕዳጋ እሞ ድማ ኣብ ድሮ መርዓ ጓሉሲ ክሓርደን እምበር ክሰኣለለን ድዩ ዝኽብክበለን? እንድዒ ይፈልጥን እየ። ምሕረት! ኣደይ ደሃብ እንታይ ስለ ዝበለትኪ እያ ካብቲ ቅድሚ ሕጂ ኣትሒትኪ ትርእያ ዝነበርኪ ሕጂ ሰማይ ሰቒልክያ ዘለኺ? ብዛዕባ ከንቱነት ሃብቲ እያ ነጊራትኒ። ብገንዘበይ ከኣ ጽድቅን ሰላምን ክሽምት ከም ዝኽእል ኣዘኻኺራትኒ። ሃብታም ሽሕ ይሃብትም ልዕሊ ሰቡ ከም ዘይበልዕን ኣብ ክልተ ዓራት ከም ዘይሓድር ሕሹኽ ኢላትኒ። ዋው! እዚ ደኣ እሞ ፍልስፍናዊ ዘራርባ እንድዩ። ማማ ደሃብ እኮ ሓደ ሓደ ግዜ ትዛረቦ ዘረባ መሬት ኣይወድቕን እዩ። ናይ ሃብታማት ዘገርም እዩ። ነብሶም ቀጺዖም ገንዘብ ክእክቡ ቆሎ ጥጥቖ እናበልዑ ሓልፍዎ እሞ፣ ደሓር ገንዘብ ምስ ኣከቡ፣ ዝድርበ ገንዘብ ምስ ሓዙ፣ ጥዑም ክበልዑ ኢዶም ወስ ምስ ኣበሉ፣ ሓሻካ ኣደዳ ደም ብዝሕን ሽኮርን ምስ ኮኑ፣ እታ ናይ ቀደመይ ቆሎ ስገም ሃቡኒ፣ ጥሕኒ እባ ትሕሸኒ፣ በዚኣ እባ ሓምሊ ግበሩለይ እናበሉ ናብታ ናይ ቀደም ኣመጋግብኦም እዮም ዝምለሱ። ኣያ ኣዝዝ፣ ገሊኦም ብሰንኪ ድኽነት ይስእንዎ፣ እቶም ዘለዎም ድማ ብሰንኪ ጥዕና ይሕረምዎ። ከምቲ ፈጣሪ ንኣዳም መሬት ኢኻ እሞ ኔርካ ኔርካ ናብ መሬት ዝበሎ፣ ድኻ ኢኻ ኔርካ እሞ ገንዘብ ኣኪብካ ኣኪብካ ናብ ድኽነትካ እያ ትኸውን። እዚኣ ሓቂ እያ። ዝበዝሑ ሃብታማት እኮ ሃብቶም ንደቆም እዩ። ንሃብቱ ከምቲ ዝጸዓረሉ ዝሕጎሰሉ ዳርጋ የለን። እቶም ዝተዓደሉ ንፉዓት ወሊዶም ደቆም ሃብቶም የሰስንሎም። እቶም ዘይተዓደሉ ኸኣ ንሃብቶም ብዓመጽ ስለ ዘምጽእዎ እኮ እዩ። እቲ ገንዘብ ድማ ነቶም ዘይጸዓሩ ደቆም ብኣሊፍ ኣጥፊኡ፣ ንዕኦም ድማ ኣደዳ ጭንቀትን ሕማምን ገይሩ ኣሳቕዩ ዝቐትሎም። እወ ዘረባኹም ከፍርሕ። በሉ ኣደይ ረሃብ ብዝኸፈተቶ ማዕጾ ልቦናይ ንስኻትኩም ከኣ ስለ ዝመላእኹምለይ መለበሚ ረኺበ ስለ ዘለኹ ውጽኢት ድማ ኣብ ዝሓጸረ ግዜ ተጸበዩ። ብነብስኺ ጃህራ ስለ ዘይትፈትዊ ኢኺ እምበር፣ እዚ ክንብሎ ዝጸናሕና እኮ ንስኺ ኣቐዲምኪ ተግቢርክዮ ኢኺ። ኣይፋሉን። ገና ብዙሕ ነገር ከም ዝጎደለኒ እዩ በሪህለይ። ኣቲ ንስኺ እኮ ሓንትን ኣዝያ ቀላልን እያ በልኪ። እውይ ተስፋወይ፣ ሕማቕ ከይተዛረብካ ክኸይድ። ኪዲ በሊ፣ ካብቲ ማእከላይ ደረጃ ዝምደብ ኣተሓሳስባኺ ናብቶም ብሉጽ ኣተሓሳስባኦም ተሰጋገሪ። ኪዲ። ኣንታ ተስፎ፣ እንታይ ኢኻ ክትብላ ሓሲብካ ኔርካኸ? ደሓን፣ ከምቲ ኣንበሳ ንዝቐተለ ሓኔታ ኣንጭዋ እውይ ተብሎ፣ ምሕረት ድማ ምስዚ ኩሉ ትምህርታን ልቦናኣን ንዕድሚኣ ብጸጋ ዘይምቕባላ እዩ ኣበራ። እዚ እኮ እሞ ወዲ ሰብ ብዘይ ኣበር ስለ ዘይፍጠር እዩ። ሓደ ነገር ኣበር ወይ ገበን ዝኸውን እኮ እቲ ሕማቕ ተግባር ናብ ካልእ ሰጊሩ ሕማቕ ሳዕቤን ምስ ዘምጽእ እዩ። ደሓን፣ ከም ሻሙ ሸለል ኢልና ክንሓልፎ እምበር፣ ሕማቕ ኣብነት ምዃኑ እውን እኮ ወላ ዓቢ ይኹን እምበር ኣበር እዩ። ብዝኾነ፣ ኣብ ቤት ቁርሲ ኣለኹ። ሕራይ ተስፎማ። مع السلامة። ኣብቲ መርዓ ዝጸናሕናዮ ብሜስን ጽራይን ዝተዓጀበ ርኢኻ ኣለኻ ብሩንዶ ዝሕላ፣ መልሓስካ ክሳብ ትቑርጥም ብኾራርምትኻ ሓይኽካዮ ዶ መጺኻ? እታ ንስኻ ዝገበርካዮ ኢኻ ትነግረኒ ዘለኻ? እምበርከ ንስኻ ኣብ መርዓ ጓል ሓፍትኻ ኣነ ጥዑይ ኣስናን ስለ ዘይብለይ፣ ወላ ሓንቲ ክገብር ኣይክእልን እየ ኢልካ ነቲ ከክንዲ እዛንካ ዝተመትረ ስጋ መመጺኻ ቱፍ ትብሎ ከም ዘይነበርካ ኣብ መርዓ ናይ ጓል ባህልቢ ግን ርኢኻ ኣለኻ ነቲ ዝጠር ወላ ነታ ዝተመትረት ስጋ ኣብ ኣኽለኻ ርኢኻ ውሒጥካ ውሒጥካ ትኹልሶ ነርካ እታ ኮላሲ። ኣታ ንስኻ ሓደ ካብቶም ኮራሪ ወይ ኣስናነይ ዲኻ? ኣታ ኣነ ስነን ኢኻ ነቲ ሙጥሖ ዝመስል ኣስናንካ ክመስል። ባዕልኻ ትፈልጥ ጠንባር። ኣብ ውሽጢ ኣበይ ዲኻ ትቕመጥ? ሓንሳብ መልሓስካ ሓይኽካ ዳ ሓንሳብ ጡፍ ከይበልካ ውሒጥካ እንዳበልካ እንዳ እንታይ እየ ክብለካ ደልያ? ኣነ እኳ እዛ ተስፎም ርኢኻ ኣለኻ ድኹማት ኣእምሮ ዝብለና ዝክር ከብላ ከለኹ ከም ገለ እኮ እየ ዝኸውን። ደሓን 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 ደሓን። ኣታ ደይካ ሕጂ ክትለምዶ ኢኻ። ኣታ ሰብ ኣብ ክንዲ ናብቶም ብሉጻት ኣእምሮ ንስገር ትብለኒሲ ክትለምዶ ኢኻ ክትብለኒ። እወ ኣንታ ክንደይ ሳጓን ጸርፍን ዘየመድናዮ ዘይረሳዕናዮ። ሕራይ ንሕናስ ለመድናዮ። እቶም ሰብ ብሉጻት ኣእምሮ ንብሎም ከ ይለምዱና ዶ? ኣታ ሓንቲ ዓቕምኻ ዘይትምነ። ኣብ ክንዲ ናብቶም ብሉጻት ኣእምሮ ትመጣጠርሲ ርኢኻ ኣለኻ ዓቕምኻ ማእከላይ ኣእምሮ ዘለዎም ናብኣቶም ክትበጽሕ ዘይትምነ እንታ። ኣንታ ሰብ ዘይትምሕረኒ። ምዃን ተሳኣናዮሲ ምትምናይ ከኣ ክትክልኣኒ። ዋይ ምትምናይ ተኾንካ ደኣ ከም ድላይካ። ኣሽንኳይዶ ንስኻ ብሓሳብ ጥራይሲ። ኣነ እኳ ንጓለይ ትምኒት ኣውፂኤላ ትምኒተይ ክሰምረለይ ዘይከኣለ። እንታይ ኮይኑ ዘይሰምረልካ? ንዓይ በብ5000 እናመጅረጥካ ፋሊረ ኣቢልካኒ ንስኻ ንጓልካ ትምኒት ኣውፂኻላ። ወረ እንታይ ትምኒት? ናሕፀርካዮ ኮንካ እምበር ትምኒት ሓሙሽተ እኮ እዩ ሽማ። ጓለይ ስምና ወጫ ኢለኪ። يا جماعة الخير، ክንዛረበሉ ዝግባኣና ኑዕ ወኣሽካል ኣኽባር ናይ ካርጅ እንከለናስ፣ ማሕስእ ተዛሪቡ፣ ማሕስእ ተነብዩ ክንብልሲ፣ ማ ማዕቁል ያ ኣኺ፣ ማልኩም ያ ጀማዓት ልኬር። እንታይ? ኣታ ማሕስእ ከተዛርብ? መዓስ? ኣበይ? ኣታ ኣቡ ኣምራ ዓርኪ፣ ንባዕልኻ ተዓል ያ ሰበብ ዳበልካ ሰበብ ከተምጸልና። በረድ ደለዎ ማይ ተጀሚሩ እኮ ቀልጢፉ ኣይውድእን እዩ። ዋታ ዕጉል ያ ኣስኩት። ሰድ፣ ንከባበር እባ። ዓባይካ እንተዘይኮንኩ እኮ ኣዴኻ እየ። ዓረብ ደይሰምዕ ድዩ መሲሉኳ? ተደሊኻ ንባዕልኻ ተሰኮት። ሓቃ እያ ማማ ደሃብ። እቲ ወረ እኮ ካባኻ ኢና ሰሚዕናዮ። ባዕልኻ መምጽኢ ነገር፣ ባዕልኻ መጥፍኢ ነገር ዝበሃል እኮ ከምዚ ናትካ እዩ። ስቕ እንዶ በለ ኣዚ ጓለይ፣ ደሓን ሰናፍ እኮ ኣይኮንኩን፣ ባዕለይ እኩል እየ። ዋ፣ ንስኻትኩም ግና እንታይ ወሪዱኩም ነዚ ሰብዚ ዝኣመንኩሞ? እንታይ እሞ ደሓን፣ እዛ ዘረባ ተመጢጣ ተመጢጣ ከይትገፍሕ እምበር ባዕለይ ምመለስኩልኪ። ስቕ፣ ስቕ፣ ስቕ። ዋ፣ ቅድሚ ናጽነትሲ ስለ ዘይለበምና፣ ኣብ ሓንቲ ግራት ናይ ሓደ ሓረስታይሲ ሓንቲ ዱባ ናጽነት ቀሪባ ኢላ ተዛሪባ እንተበሉና ሕጉስ ንብል ኔርና። ኣቲ ዴዳ፣ ናይ ብሓቂ ዲኺ ዱባስ ተዛሪባ? ንስኻ ኣይትገረሚ፣ ዱባ ደኣ ሕጂ ትዛረብ ዶ የለኹ? እንታይ? ከምታ ንሰተ ዝበልክዮ ኣነ ድማ ንከባበር እብለኪ ኣለኹ። በዓል ኮላፊቶ ንዑስማን ዘይተዛርብዎ ግዳ፣ ኣብ ኣፋ እንታይ ኢኻ ክትብል ደሊኻ ኔርካ እሞ? ሽክረን ያ ሓቢብቲ። ያ ጀማዓት ልኬር፣ ጠብዓን ኣነ ብዛዕባ ኣሜሪካ ምስ ኢራን ዘለዋ መሻክል ፈኸም ይብል ኣሎ፣ ያኒ ከመይ ከም ዘሎ፣ ከምኡ ድማ ሩስያ ምስ ዩክሬን፣ እስራኤል ምስ ልብናን ኣብ ከመይ ኩነታት ከም ዘለዉ ዘይንዛረበሉ ክብል ሓሲበ ነይረ። ኦይ፣ ኣነ ኸኣ ሕጂ ኸ መን መን ክጅምራ ትብል መሲልኒ እምበር፣ ብዛዕባኡ ደኣ ንዓይ ደይትሓተኒ። እምባ ንዓኻ ንሓተካ፣ ናብ ሄርሙዝ ኬድካ ኔርካ ዲኻ? እንታይ ዝኸይድ ኣለኒ? ብዝኸድናዮ ዶ? ሀዚ ዓርከይ፣ እንታይ ኣሎ ሓድሽ? ኣኽባር፣ እንታይ ይበሃል ኣሎ? ሓድሽ ነገር እንታይ ኣሎ? ምን ርኤካ? ምን ሰማዕካ? ብዝኸድናዮ ከምኡ ክበሃል ንውዕል ዶ የለና? ሓንካስ ዘውረዮስ ፈረሰኛ ነይመልሶ ክበሃል ኣይሰማዕኩም እንዲኹም? ሓቅኻ እወ፣ ባብ ኤል መንደብ መዓስ እዩ ክዕጾ? ሄርሙዝ ከ ኣኺልዎ ተዓጽዩ ማለት ድዩ? ገለ፣ ገለ። ሄርሙዝ ተኸፊቱ፣ ባብ ኤል መንደብ ተዓጽዩ ኢልኪ ተባህለ ካብ ትብሊ ግዳ፣ ናይ ሽግርኪ ማዕጾ ዓጺኺ ናይ ራህዋኺ ባብ እንተ ትኸፍቲ ምሓሸኪ። ተስፎም፣ ጠብዓን ኩነታት ናይ ዓለም ምፍላጥ መራ ዋሕድ ኣገዳሲ እዩ። ወረ ወረሲ ቀልጢፉ ኤክስፓየር ስለ ዝኸውን፣ ከም ካብ ፎርኖ ከም ዝወጸት ተንድድ ባኒ ብውዒታ ምስማዕ እዩ ባህ ዝብለካ። ኣይጠዓኹምን፣ ኣይጠዓኹምን። ዝበዝሓ ቻነላት ብዘይካ ብናይ ድሮን መጥቃዕቲ ሰባት ሃሊቖም፣ ህንጻ ፈሪሱ፣ ብሓዊ መሮር ሄክታራት ባዲሙ፣ ብውሕጅን ምንቅጥቃጥ መሬትን ሰባት ተፈናቒሎም ዝብል ዜና እምበር፣ ኣይ ናይ መዓልቲ ጥዕይቲ ዜናን ተስፋ ዝህብ ሓበሬታ ሰሚዕኹም ትፈልጡ? ሓቅኻ ተስፎም። ኣታ ንስኻስ ዋላ እኳ ዝወሃብ እንተዘይብልካስ ኣፍካን ስምካን እኳ ተስፋ ይህብ። መዓስ እዚኣቶም ጥራይ? ኪድ እንዳ ጠሓኒት ዋላ እንዳ ቆናኒት ከይተረፈ ስራሕካ ገገዲፍካ ተባህለ ክበሃል እዩ ዝወዓል ዘሎ። ዕዮ ገዛኻ ከይሰራሕካ ብዛዕባ ናይ እንዳማትካ ኣበር ክትንትን ምውዓልሲ እንታይ እዩ ፋይድኡ? ወረ የብሉን ፍረ። እቲ ወረ እኳ እሞ ኣብ ገዛና ቢቲቪ፣ ኣብ ዘዝኸድናዮ ድማ ናይ ዝተፈላለየ ቻነላት ሪኦም ብዝመጹ ከይፈተና ደሓርከ ብዘብሉ ናይ ወረ ወልፈኛታት እናረኸብና እሞ እንታይ ኢና ክንገብር? ንሳቶም ብመልሓሶም ስለ ዝሰርሑ ገንዘብ እዮም ዝረኽብሉ። ንስኻትኩም ግና መሳርሒኦም ከይትኾኑ ብዘይረአ ጡጥ ኣእዛንኩም ወቲፍኩም ናይ ዕለት እንጌራኹም ማእርሩ። ተስፎም፣ ኣነ ደኣ እዚ ናይ ዝተፈላለያ ቻነላትን ናይ ዝተፈላለዩ ሰባት ትንታነን ከይሰማዕካ ምውዓል ደይክእላ። ቅድሚ ዳዝማም እኮ ከመይ እያ ስርሐይ። ሰተ፣ እሞ ብኡ እዩ የእዳውካ ሓጺረን የእዛንካ ግን ልዕሊ ዓቐን ዊጥ ኢለን ዘለዋ። ኣእዛነይ ዊጥ ኢሉ ኣሎ ድዩ? ካብ ምሒር ምዕጻፍ ከምዚ ኢልካ ደው ኢልካ ዘለኻ ኾንካ እኮ ኢኻ ትስማዕን ዘለኻ። ከመይ ውዒልኩም? ሃየ። ተስፋ ከመይ ጸኒሕካ? እሞ ሚካል ካብ መጸሲ ሓንቲ ሕቶ ዶ ክሓተኩም? ሕራይ። ወዲ ሰብ ሰለስተ ዝሓስበሎም ኣካላት ኣለዎ። መነ መን እዮም? ዋ፣ ኣብዚኣስ ተደርቢሽካ። ወዲ ሰብ ብሰለስተ ክፋላት ኣካላቱ ዘይኮነሲ ብሓንጎሉ ጥራይ እዩ ዝሓስብ። ሓቂ እንዴ? ዋ፣ ዋ፣ ሓቂ ኣላ። ሚካልከ ከም ናታቶም ድዩ መልስኺ? ከም ናታቶም ርድኢት እንድዩ ነይሩኒ፣ ግን ብጀካ በእምሮኻስ ብልብኻ እውን ትሓስብ ትኽእል ኢኻ መስለኒ። ልክዕ፣ ሳልሳይ ዝሓስበሉ ክፋል ኣካሉ ድማ ኮላሊቱ እዮም። ስለዚ ብልብና፣ ብኣእምሮና፣ ብኮላሊትና ኢና ንሓስብ። ዋእ፣ ዘይከውን። ሕራይ፣ ናይ ልብስ ብልበይ እንዳሓሰብኩኻ መጺኻ፣ ብልበይ እየ ዘፍቅረካ ስለ ዝበሃል ደሓን። كلامك صح، ولكن يا ተስፎም፣ ብኮላሊትናስ ከመይ ኣቢልና ንሓስብ? ንኣምላኽ ልብን ኮላሊትን እትምርምር ንስኻ ጥራይ ኢኻ ንብሎ ዶ? እወ። ኣይዋ። ስለዚ ብሰለስቲኦም ስለ ንሓስብ እኮ እዩ ዝምርምሮም። ልብና ናበይ ከም ንኸይድ፣ የእምሮና ድማ ከመይ ኢልና ብሰላም ከም ንጓዓዝ፣ ኮላሊትና ድማ እንታይ ከጋጥሙና ከም ዝኽእሉ ይፈልጡ እዮም። እቲ ሓደ ካብቲ ካልእ ፈላሊና ክንሪኦ ምስ ንፍትን ግና መጥፊእና እዩ ዝኸውን። ዋው! ሓቅኻ ኣለኻ ተስፋ። ንሰለስቲኦም ክፍለ ኣካላቱ ብግቡእ ዝተጠቀመሎም ሰብ ጠቢብ ወይ ከኣ በዓል ብሉጽ ልቦና ኢልና ኢና ንጽውዖ። ኣታ ከማይን ከም ሚካልን ንሓንጎልና ጥራይ ብግቡእ ንጥቀምከ እንታይ ንበሃል ማለት እዩ? ግና ኣደይ ደሃብ ባዕላ ትሃብም ከይትብሉኒ ተጠንቀቑ። ንሓንጎሉ ጥራይ ብግቡእ ዝጥቀመሉ ሰብ ፈላጥ ኢና ንብሎ። ፈላጥ። ተስፎም። በሉ፣ ዋላ ንሓንጎሉ ብግቡእ ዘይጥቀመሉ ሰብ ከኣ መጺኡ። ኣይትስሓቑ። ሓቁ እዩ። ግና ንሓንጎለይ ኣባላሽዩ ማቶ ገይሩኒ ዘሎ፣ እቲ ከም ጽላሎት ደድሕረይ ዝኸይድ ዘሎ መስፍን ምዃኑ ፈሊጠ ኣለኹ። ዓምና፣ መድሃኒትካ ሕጂ ተስፎም ክነግረና ስለ ዝጸንሐ፣ ንዓኣ ብምጥቃም ጥራይ ኢኻ ካብ ሰብ እዚ ክትገላገል ትኽእል። እንተ ሓቁ ድዩ? በጃኹም እባ ንገሩኒ። ባዕለይ ዘይነግረካ። ካብ በለካ ለኽዓካ ክትርሕቕ እንተ ደኣ ደሊኻ፣ ብልብኻን ብኮላሊትካን ክትሓስብ ጀምር እሞ ጠቢብ ክትበሃል ኢኻ ሽዑ። ብልብን ኮላሊትን ክሕሰብ ድዩ? እወ፣ ጽባሕ ንግሆ ኣምላኽ ልብን ኮላሊትን ክምርምር ምስ መጸ፣ ጥርሐን ጸኒሐን ስለምንታይ ዘይተጠቀምካለን ኢሉ ናብ ገሃነም ከይድርብየካ፣ ብኣታተን እውን ምሕሳብ ጀምር። ሚካኤል፣ እንኪ እስከ እዚ መዘኻኸሪ ኮነኩም፣ ብዝግባእ ኣባዚሕኪ ኣብ ዝረአ ቦታ ጠቅዕዮ። በሉ ያ ጀማዓት ልኬር፣ ዳርጋ ኩላትና ምስቶም ማእከሎት ኢና ተመዲብና ዘለና። ولكن ናብቶም ብሉጻት ንኽንሰግር ንመራመር፣ ንሕሰብ፣ ኣበደን ንወረየልና ሰስራሕና ንዕየ። ኣነ እውን ከምቶም ድኹማት ሓማይን ድየ ኮይነ ነይረ። ሕጂ ግና ናብቶም ብሉጻት ማለት ጥበበኛታት ክሰግር ዓብዪ መስገደል ክሰግር ኣለኒ። ኣቱም ሰባት፣ ንሕና እውን ከምዛ ሓንጣል ዝበላ ነነብስና ሓኺኽና ምስቶም ብሉጻት ጥበበኛታት ንኹን። ተስፎም፣ እቶም ብሰለስቲኡ ክፋላት ኣካላቶም ዝሓስቡ ጥበበኛታት፣ እቶም ብኽልተ ዝሓስቡ ወረኛታት፣ እቶም ብሓደ ጥራይ ዝሓስቡ ግን ሓመይቲ ማለት እዩ፣ ምሽ? ንለባማት ኣምተሎም፣ ንዓያሹ ኸኣ ደርጓሓሎም እዩ መልሰይ። ንስኺ ዓሻ ስለ ዘይኮንኪ፣ ከድና ኣታ፣ مع السلامة። በርሽ!